ኩላትና ምቾት ንፈቱ ኢና። ኣብቲ ናይ ምቾት ዞባና ውሑስ፣ ንፈልጦ፣ ዝርድኣናን ኮይኑ ይስምዓና። ኣብቲ ዝለመድናዮ ሰዓታት ምትሳእ፣ ሓደ ዓይነት ነገር ምግባር፣ ኩሉ ግዜ ምስ ሓደ ዓይነት ሰባት ምርኻብ፣ ዝለመድናዮም ነገራት ምስዓብ ናይ ቁጽጽር ስምዒት እዩ ዝህበና። ስለዚ እዩ ምቾት ኣዝዩ ሓደገኛ ዝኾነ። ኣብቲ ጽቡቕ ከም ዘለና የእሚኑ፣ ንገዛእ ርእስና ናብቲ ዝቕጽል ደረጃ ምብራኽ ከም ዘየድልየና የእምነና። ለውጢ ኣገዳሲ ከም ዘይኮነ ይነግረና። እቲ ተጻራሪ ሓቂ ግን እዚ ዝስዕብ እዩ። ኣብ ናይ ምቹእነት ቦታኻ ምጽናሕ ካብ ምዕባዩ ዝኽልክለካ፣ ሓደሽቲ ዕድላት ካብ ምምኳር ይዕንቅጸካ፣ ምስ ሓደሽቲ ሰባት ካብ ምርኻብ፣ እቲ ጥርዚ ዓቕምኻ እንታይ ምዃኑ ካብ ምብርባር። ኣብቲ ምቹእ ዞባኻ ምዉቕ ኮይኑ ክስምዓካ ይኽእል እዩ። እዚ እውን ካልእ ዓይነት ቤት ማእሰርቲ ምዃኑ ኣይትረስዕ። እቲ ካልእ ነዚ ነገር እዚ ሓደገኛ ዝገብሮ፣ ጠጠው ኢልካ እንከለኻ ንሓንጎልካ ትስጉም ከም ዘለኻ ትሪክ ይገብሮ ምዃኑ እዩ። ብዛዕባ እዚ ሕሰብ፣ ክንደይ ግዜ ንገዛ ርእስኻ ሓደ መዓልቲ ክትጅምር ከም ዝኾንካ ነጊርካዮ ኣለኻ? ምናልባት ምጅማር ስፖርት፣ ስራሕ ምቕያር ወይ ምጅማር፣ ናይ ባዕልኻ ቢዝነስ ምጅማር፣ ካብ ወልፍታት ምርሓቅ ክኸውን ይኽእል እዩ። ኣብ ክንዲ ስጉምቲ ወሲድካ ብተግባር ምንጣፍ ግን ቀሊል ምቹእን ስለ ዝኾነ ኣብቲ ዘለኻዮ ስቕ ትብል። ንገዛ ርእስኻ ንኽትዳሎ ግዜ ከም ዘድልያ ተመኽኒ። ወይ እቲ ሪስክ ዓቢ ምዃኑ፣ ኣብዚ ኣንዊሕካ ኣብ ትጽበየሉ ሰቢርካ ንምውጻእ ዝኸበደ እዩ ዝኸውን። መዓልታት ናብ ኣዋርሕ ይቕየሩ፣ ኣዋርሕ ድማ ናብ ዓመታት። ከይተረዳእካ ንስኻ ኣብ ሓደ ቦታ ጠጠው ኢልካ እንከለኻ፣ እዚ ኩሉ ግዜ ናበይ ከም ዝጠፍአ ክትግረም ትጅምር። ምናልባት ሓደ ብጌጋ ትርድኦ ዝነበርካ ነገር ክነግረካ። ዘይምቹእነት ዋጋ ናይ ዓወት እዩ። ኩሎም እዞም ነድንቖም ዕዉታት ሰባት ናብቲ ዘይፍሉጥ ገጾም ዝሰገሙ፣ ፍርሕታት ዝገጠሙን ሪስክን ዝወስዱን እዮም። እቲ ቃንዛ እንከለዎ ዝለማመድ ኣትሌት ድዩ፣ ወላስ እቲ ከበድቲ ስጉምታት ዝወስድ መራሒ? መራሒ ትካል ብዘየገድስ ናብቲ ሎሚ ዘለውዎ ንምብጻሕ ኣቐዲሞም ዘይምቹእነት ዝተመኮሩ እዮም። ዕቤት ከም ሓደ ትኽ ዝበለ ላይን ኣይኮነን። ንሱ ኣብቶም ዘይምቹእነት፣ በዳህትን ጌጋታትን እዩ ዘጋጥም። ኩሉ ዘጋጥመካ ብድሆ ካብ ቅድሚ ሕጂ ዝሓየልካ፣ ዝበላሕካን ዓቃልን እዩ ዝገብረካ። ኣብ ናይ ምቹእነት ዓንኬልካ ምጽናሕ ካብ ጌጋታት ክከላኸለልካ ይኽእል ይኸውን እዩ። ከምዚ እኳ እንተኾነ፣ እቲ ጥርዚ ብቕዓትካ ከይትበጽሕ ዓጋት እዩ። ዕድላት ኣብ ኣፍ ደገ ገዛኻ ባዕላቶም ይመጹኻ ማለት ኣይኮነን። ባዕልኻ ወጺኻ ክትረኽቦም ኣለካ። እዚ ንኽትገብር ግን ዘይምቹእነት ክስምዓካ ድሌት ክህልወካ ኣለዎ። ቁሩብ ኢማጂን ግበር። ፍርሒ ምርጫታትካ እንተዘይውስን ነይሩ፣ ህይወትካ ከመይ ምኾነ? ኣብ ክንዲ ካብ ዓሞቕቲ ዝርርባት ካብ ምህዳም እንተትፍጽሞም ነይርካ፣ ኣብ ክንዲ ኣብ ልዕሊ ገዛ ርእስኻ ካብ ምጥርጣር ርእሰ ተኣማንነት እንተትሃንጽ ነይርካ፣ ኣብ ክንዲ እቲ ክትጅምሮ ትደሊ ዝነበርካ ነገር ካብ ንድሕሪት ምስሓብ ሎሚ እንተትጅምሮ ነይርካ። እዞም ንኣሽቱ ግን ከኣ ተባዓት ውሳነታት ናብ ዓበይቲ ዝኾኑ ምስግጋር እዮም ዘምርሑ። እቲ ካብ ናይ ምቹእነት ዞባኻ ትወጻላ ግዜ ካብ ትሓስቦ ንላዕሊ ከም ትኽእል ክትርዳእ ኢኻ። ስለዚ ትንቀሳቐስ ከም ዘየለኻ፣ ተመስጦ፣ ሽውሃት ናይ ዝኾነ ይኹን ነገር እንተዘይብልካ፣ ክትስኣሉ ዘለካ ግዜ ሕጂ እዩ። ኣብ ክንዲ ዕቤት ምቾት ምምራጽ ኣቋርጽ። እወ፣ ዘፍርሕ ክኸውን እዩ፣ ክትጠራጠር ኢኻ። ስለ ዝለመድካዮ ጥራይ ኣብቲ ዘለኻዮ ምጽናሕ ግን እኹል መመኽነይታ ኣይኮነን። እቲ ትደልዮ ዓይነት ህይወት፣ እቶም ትሓልሞም ተመኩሮታት፣ እቲ ክትኮኖ ትደሊ ዓይነት ሰብ ንዓኻ ይጽበዩ እዮም ዘለዉ። ኣቐዲምካ ግን ካብቲ ምቹእነት ዝበሃል ቤት ማእሰርቲ ሰቢርካ ክትወጽእ ኣለካ፣ ናብቲ ዘይፍሉጥ ገጽካ ክትስጉም። ምኽንያቱ እቲ ናይ ብሓቂ ህይወት ኣብዚ ስለ ዝጅምር። እቲ መብዛሕትኦም ሰባት ብጌጋ ዝርድእዎ ዓይነት ስምዒት ፍርሒ እዩ። ሰባት ንፍርሒ ከም መጠንቀቕታ፣ ክትምለስ ከም ዘለካ ዝሕብር ሳይን ይሓስብዎ። ኩላትና ንፍርሒ ብጌጋ ኣጠማምታ ንሪኦ እንተሃለናኸ? ፍርሒ ኣብ ክንዲ ቀይሕ ናይ ሓደጋ መጠንቀቕታ፣ ቀጠልያ መብራህቲ እንተኾነኸ? እቲ ሓቂ መብዛሕትኡ ግዜ ፍርሒ ማለት ሓደጋ ማለት ኣይኮነን። ኣብ መብዛሕትኡ እዋን ኣብ ገምገም ናይ ገለ ሓድሽ ነገር፣ ገለ ኣገዳሲ ለውጢ ከምጽእ ዝኽእል ጠጠው ኢልካ ከም ዘለኻ እዩ ዝሕብር። እቶም ዘፍርሑኻ ነገራት ናይ ባዕልኻ ቢዝነስ ምጅማር፣ ኣብ ቅድሚ ሰባት ምዝርራብ፣ ናብ ሓድሽ ከተማ ምቕያር፣ ጎዳእቲ ነገራት ኣይኮኑን። እዚኣቶም ዕድላት እዮም። እቲ ፈሪሕካ ከም ትርህጽ ዝገብሩኻ ድማ ኣገደስቲ ምዃኖም መረጋገጺ እዩ። ብዛዕባ እቶም ኣብ ህይወትካ ኣሐይልካ ዝዓበኻሎም ኣጋጣሚታት ሕሰብ። ቀለልትን ምቹኣትን ድዮም ነይሮም? ብርግጽ ኣይኮኑን። ናይ ብሓቂ ዕቤት ዘጋጥም ድሕሪ እቲ ክብጻሕ ይኽእል እዩ ኢልካ ዝሓሰብካዮ ክትከይድ እንከለኻ እዩ። ኩሉ ግዜ ከምዚ ኣብ ትገብረሉ ርእሰ ተኣማንነት ኢኻ ትሃንጽ። ፍርሒ ንድሕሪት ገጽካ ተመለስ ዝብል ሳይን ዘይኮነስ፣ ናብ ቅኑዕ መኣዝን ተምርሕ ከም ዘለኻ ዝሕብር እዩ። እዚ ማለት ሓንጎልካ ናብ ዘይፈልጦ ቦታ ወይ ኩነተ ኣእምሮ ትኣቱ ከም ዘለኻ ዝሕብር እዩ። እዚ ማለት ሓደ ለበል ንላዕሊ ትድይብ ከም ዘለኻ እዩ። ስለዚኦም እዞም ኣብ ዝምድናታቶም፣ ስርሖም ወይ ውልቃዊ ዕላማታቶም ብድሆታት ዘጋጥሞም ሰባት ዓቢ ነገር ዝበጽሑ። ፍርሒ ኣየወግዱን እዮም፣ ከም ነዳዲ እዮም ዝጥቀሙሉ። እቲ ጸገም መብዛሕትኦም ሰባት ፍርሒ ፓራላይዝ ክገብሮም ስለ ዝፈቕዱ፣ ቅድሚ ብተግባር ምንጣፎም ምሉእ ብምሉእ ከም ዝተዳለዉ ክስምዖም ይጽበዩ። እቲ ጸገም ፈጺምካ ምሉእ ብምሉእ ከም ዝተዳለኻ ኣይክስምዓካን እዩ። ሓንጎልካ ኩሉ ግዜ ኣብቲ ናይ ምቹእነት ቦታኻ ክሕዘካ ክፍትን እዩ፣ ምኽንያቱ ንኸምኡ ዝተሰርሐ ስለ ዝኾነ። ንኽትዕወት ዘይኮነስ ሰርቫይቭ ንኽትገብር እዩ ተሃኒጹ። እዚ ማለት ክሳብ ስጉምቲ ትወስድ ፍርሒ ክጠፍእ ትጽበ እንተ ደኣ ሃሊኻ ንዘለኣለም ክትጽበ ኢኻ። ከምዚ ክብል እንከለኹ ብጌጋ ከይትርድኦ። ኩሉ ሰብ ካብ ገለ ነገር ይፈርሕ እዩ። ገለ ሰብ ሰባት እንታይ ከይብሉኒ ኢሉ ባህጊ ልቡ ካብ ምፍጻም ይሰናኸል። ገለ ከይጋገ ፈሪሑ ሰኣን ምውሳን ይተርፍ። ዝተዓቀነ ፍርሒ ምህላው ጸገም ዘለዎ ኣይኮነን። ጸገም ዝኸውን ፍርሒ ኣብ ህይወትካ ላዕለዋይ ኢድ ሒዙ ዘዋሪኻ ክኸውን እንከሎ እዩ። ደሓር ከኣ እቲ ተባዕ ዝበሃል እቲ ዘይፈርሕ ዘይኮነስ እቲ እንዳፈርሐ እንከሎ ክገብሮ ዝግብኦ ክገብር ዝኽእል እዩ። እቲ እንኮ መንገዲ ንፍርሒ ክትሰግረሉ እትኽእል ብማእከሉ ሰንጢቕካ ምሕላፍ እዩ። ወላ እንዳፈራሕካ እንከለኻ እንዳተጠራጠርካ ብተግባር ምንጣፍ። ከምዚ ክትገብር ኣብ ትጅምረሉ ግዜ ኣብ ልዕሌኻ ዘለዎ ሓይሊ ክጠፍእ እዩ ዝጅምር። ምስ ኩለን ንቕድሚት ገጽካ እትኸደን ስጉምትታት ድማ ርእሰ ተኣማንነትካ ይዓቢ። ፍርሒ ዓጋቲ መንደቕ ዘይኮነስ ናይ መንገድኻ ማዕጾ እዩ። እቲ እንኮ መንገዲ ኣብቲ ሓደ ሸነኽ እንታይ ከም ዘሎ ክትርእየሉ እትኽእል። ብኡ ሰንጢቕካ ምሕላፍ እዩ። ኣብ ዝመጽእ ግዜ ፍርሒ ምስ ዝስምዓካ ካብኡ ኣይትህደም። በቲ ናይ ብሓቂ ትርጉሙ ተረዳዮ። ናይ ዕቤት ኣምር። ኣብ ክንዲ እንተወደቕኩኸ ኢልካ ትሓስብ፣ እቲ ናይ ብሓቂ ዘድልየኒ ነገር እዚ እዩ በል። ምኽንያቱ መብዛሕትኡ ግዜ እቶም ኣብዚሖም ዘፍርሑኻ ነገራት እቶም የዕብዮም ዝልውጡኻ እዮም። ከምቲ ኣቐዲምና ዝበልናዮ፣ እቲ እንኮ ምሉእ ዓቕምኻ ክትበጽሓሉ እትኽእል መንገዲ ፍርሒ ውሳነታትካ ክቆጻጸሮ ዘይምፍቃድ እዩ። ኩላትና ኣብ ርእስና ስታክ ኮይንና ብሰንኪ ሓደ ውሳነ ንድሕሪትን ንቕድሚትን ንኸይድ። ኩሉ ክስዕብ ዝኽእል ውጽኢታት ኣናላይዝ ንገብር። መብዛሕትኡ ግዜ ግን ፕላን ንገብር ዘይኮናስ ንባሳጮ ኢና። ልዕሊ ዓቐን ምሕሳብ ሓደ ካብቶም ዝዓበዩ ቀተልቲ ናይ ዕቤት እዩ። ኣብ ምጥርጣር ኣሲሩ ይሕዘና። ኣጋጣሚታት ኣብ ርእስና ንደጋግሞም። እቲ ዝበለጸ ክንጅምረሉ ንደሊ ግዜ ንጽበ። ኣብዚሕና ኣብ ንጽበየሉ ድማ ስጉምቲ ምውሳድ እንዳበርትዐ ይኸይድ። ስለምንታይ? ምኽንያቱ ካብ ተግባር ርእሰ ጥርጥር ስለ ዝሰፍሕ። ኣብዚሕካ ኣብ ክንዲ ትገብር ምስ ትሓስብ፣ ሓንጎልካ ንኸይትገብር ዝዕንቅጹኻ ምኽንያታት ብብዝሒ ክቕርበልካ እዩ። ስለዚ ድማ እዩ እቲ መፍትሕ ናይ ዓወት ብዙሕ ምሕሳብ ዘይኮነስ ብዙሕ ምግባር ዝኾነ። ስለ ዝተዘናጎኻ ክንደይ ዕድላት ከም ዘምለጡኻ ሕሰብ። ምናልባት ክትምዝገበሉ ትሓስብ ዝነበርካ ስራሕ፣ ግን ከኣ ብቑዕ ኣይኮንኩን ኢልካ ዘቋረጽካዮ። ምናልባት ሓደ ናይ ቢዝነስ ሓሳባት ክሳብ እቲ ቅኑዕ ግዜ ኢልካ ተደናጉዮ ዘለኻ። ኣብ ክንዲ ስጉምቲ ምውሳድ ክሳብ መወዳእታ ኣናላይዝ ክትገብሮ ትፍትን። እቲ ዝኸፍአ ከጋጥም ዝኽእል ኢማጂን ትገብር። ብነብሰ ጥርጥር ካብ ህይወትካ ክቕይሩ ዝኽእሉ ዝነበሩ ነገራት ተድሓርሕር። ተግባር ፍርሒ ይቐትል እዩ፣ ምድሕርሓር ግን ይምግቦ። እቲ ሓቂ ክትጅምረሉ ዘለካ ዝበለጸ ግዜ ዝበሃል የለን። እቲ ቅኑዕ ግዜ ይጽበ ኣለኹ ዝብል መመኽነይታ ዘይምቹእነት ክነወግድ ኢልና ንገብሮ እዩ። ኣብ ህይወትካ ለውጢ እንተደሊኻ፣ ከም ዝተዳለኻ ከይተሰምዓካ እንከሎ ክትንቀሳቐስ ኣለካ። ዕዉታት ሰባት እዚ እዩ ካብቶም ተኣሲሮም ዝተርፉ ዝፈልዮም። ኮፍ ኢሎም ብገለ ማጂክ ርእሰ ተኣማንነት ከጋጥም ኣይጽበዩን እዮም። ብተግባር ይነጥፉ፣ ፍርሒ እንዳተሰምዖም እንከሎ። ከምዚ ድሕሪ ምግባሮም ኮንፊደንስ ይስዕብ። ቅድሚ ምጅማርካ ኩሉ ክትፈልጦ ኣለካ ማለት ኣይኮነን። ክትጅምር ጥራይ እዩ ዘለካ። እታ ቀዳመይቲ ስቴፕ ድሕሪ ምውሳድካ ኩሉ ቀሊል እዩ ዝኸውን።